ስመይ ዳንኤል ይበሃል። ኣብ ስደት፣ ኣብዚ ላዕልን ታሕትን ዝበዝሐ ሃገር ካብ ዝኣቱ ልዕሊ 10 ዓመት ገይረ ኣለኹ። 10 ዓመት ብኣፍካ ክትዛረቦ ከለኻ ቀሊል ይመስል ይኸውን። ሕጂ ንድሕሪት ተመሊሰ ክሓስቦ ከለኹ ግን ክንደይ ረሃጽ፣ ክንደይ ንብዓት፣ ክንደይ ጭንቀት ዘሕለፍኩሉ ነዊሕ ግዜ እዩ። ጌና ወዲ 20 ዓመት ከይኣኸልኩ እየ ካብ ዓደይ ወጺአ ናብ ስደት ኣምሪሐ። ከም ዝኾነ መንእሰይ ስደት ክመጽእ ከለኹ ሓደ ዓቢ ሕልሚ ነይሩኒ። ንነብሰይ ቀይረ ንስድራይ ካብ ድኽነት ከውጽኦም ዝብል ሕልሚ። ሰሃራን ባሕርን ከም ዕድል ተሰጊሩ። ኣብዚ ሃገር ምስ ኣተኹ ስራሕ ምስ ጀመርኩ ድማ እታ ቀዳመይቲ ደመወዘይ ንዓይ ኣይገበርኩዋን። ብምሉኡ ናብ ዓዲ ናብ ስድራይ ሰዲደዮ። እቲ ካብ ወለደይ ዝረኽቦ ምርቓ፣ እቲ ወደይ ብሩኽ ኩን፣ ጻዕዳ የርግጽካ፣ ዕድመኻ ይንዋሕ፣ ዕድመን ጥዕናን ይሃብካ፣ ሰላም ርኸብ፣ እንጀራኻ ሰፊሕ ይግበሮ ዝብልን ካልእን ምርቓታት ናይ ኣደይን ናይ ኣቦይን ኣብ ውሽጠይ ከም ሓደ ዓቢ ሓይሊ ኮይኑ ንቕድሚት የሰጉመኒ ነይሩ። ድሕሪ ኣብ ወርሒ 30 መዓልቲ፣ ኣብ መዓልቲ 8 ሰዓት፣ ሓደ ሓደ ግዜ ድማ 12 ሰዓት ሰሪሐ ደመወዘይ ኣብ ዝቕበለሉ ዕለት፣ እቲ ገንዘብ ኣብ ኢደይ ሒዘ እንክድህስሶ ብዙሕ ክሓስብ ኣብ ውሽጠይ ዝተሓዋወሰ ስምዒት ይስምዐኒ ነበረ። እዚኤን ሓንቲ ቅያር ጫማ ክግዝኣን ይኽእላ እየን። እዚኤን ንናይ ክረምቲ ዝኾን ጃኬት ክግዝኣን ይኽእላ እየን እንዳበልኩ ክሓስብ ከለኹ፣ ኣሻቡ ኣእምሮይ ንነብሰይ ረሲዑ ብዛዕባ ስድራይ የሕስበኒ ነይሩ ይርድአኒ ኣይነበረን። ግና እቲ ኩሉ ንዓይ ንጃከትን ንኻልእን ክገዝኦ ዝሓስብ ዝነበርኩ ገንዘብ ጥርንፍ ኣቢለ ናብ ስድራይ ይሰዶ ነይረ። ዳኒ፣ ኣይትረስዕ፣ ኣቦኻ እኮ ናይ ነጸላ ክዳን የብሉን። ኣሕዋትካ ናይ ትምህርቲ ክፍሊት ኣለዎም። ኣደኻ ድማ እታ ዘቑረጸታ ሽፎን ከተስፍያ ለይትን መዓልትን ሃረር ኢላ ትጽበ ኣላ። ከመይ ጌርካ ንገዛእ ርእስኻ ተቐድም? ኢሉ ይምጉተኒ ነበረ። በዚ ድማ ወርሒ መጸ ደመወዘይ ምስ ተቐበልኩ፣ ቀዳማይ ስርሐይ ናብ ሓወላ ዝሰድድ ሰብ ምድዋል ነበረ። እቲ ሓወላ ዝሰርሕ ወዲ ከይተረፈ ለሚድኒ። ከመይ ዳንኤል፣ ሎሚ እውን ኩለን ዲኻ ናብ ስድራ ክትሰደን? ኢሉ ብዋዛ ይሓተኒ ነበረ። ንዓይ ዝኸውን ናይ ክራይ ገዛ ቁሩብ፣ ናይ ቀለብን ጥራይ ኣትሪፈ፣ ኩሉ እቲ ዝተረፈ ገንዘበይ ናብ ስድራይ ይልእኾ ነበርኩ። ሽዑ ሓደ ደስ ዘብል ስምዒት እናተሰምዐኒ፣ ስድራይ ሎማዓንቲ ደስ ክብሎም ክሕጎስለይ እዮም ኢለ ይሕጎስ ነበርኩ። ምሸት ካብ ስርሐይ ደኺመ ናብ ገዛይ ተመሊሰ፣ ምስ ኣደይ እናተደዋወልኩ፣ ወደይ ብሩኽ ኩን፣ እቲ ገንዘብ በጺሕና ኣሎ፣ እግዚኣብሄር ዕድመን ጥዕናን ይሃብካ። ግና ሓደ ነገር ረሲዕኻ ከይነገርኩኻ፣ ሓውኻ ተስፋኦም ጓሉ ከመርዑ ስለ ዝደለየ ቁሩብ ሓግዝኒ ኢልና ነይሩ። ኣብ ዝመጽእ ሰሙን ቁሩብ ክትውስኸና ትኽእል ዶ ወደይ መዓረይ? ኢላ ምስክን ኢላ ሓተተትኒ። ኣብቲ እዋን እቲ ዋላ እኳ ኣብ ባንክ ዝተረፈ ገንዘብ ንዓይ ንመግቢ ዝኣክል ጥራይ እንተነበረ፣ ግና የብለይን ክብል ኣይከኣልኩን። ሕራይ ኣደይ፣ ንስኺ ኣይትጨነቒ። ንመን ኢለ ድየ ኣብዚ ስደት ዘለኹ? ጽባሕ ክሰደልኩም እየ። በልክዋ። ምስ ኣደይ ዕላል ወዲእና ቴሌፎን ምስ ዓጸኽዋ ግን፣ ኣብቲ ዓራት ኮፍ ኢለ፣ ኣእዳወይ ብሰንኪ እቲ ከቢድ ናይ ጉልበት ስራሕ ተለሓሒጾም ከም ዝነበሩ ይግንዘብ። ንነብሰይ ቁልሕ ምስ በልክዋ፣ ኣብዚ ዝሓለፈ 10 ዓመት ንስድራይ ጥራይ ክብል ኣለይ መለይ ከም ዘይበልክዋ ይስወጠኒ ነበረ። ግና ድማ ግምጥል ኢለ፣ ኣምላኽ ይመስገን እንታይ ከፊእኒ ድዩ? ጽቡቕ ምሽ ኣለኹ። ቀደሙስ ንመን ኢለ ድየ ከ ተሰዲደ? ንመን ኢለ ድየ ስደት መጺአ? ንወለደይን ንኣሕዋተይን ኢለ ዶ ኣይኮንኩን? ኢለ ንገዛእ ርእሰይ ይጥብራ ነበርኩ። ኣብ ስርሐይ ብትግሃት እሰርሕ ስለ ዝነበርኩ፣ ካብዚ ዝያዳ እንተሰሪሐ ዝያዳ ናብ ስድራይ ክሰድድ እኽእል እየ ኢለ ተወሳኺ ሰዓታት ክሰርሕ ጀመርኩ። ን16 ሰዓታት ዝኣክል ኣብ ክልተ ስራሕ እናሰራሕኩ፣ ግና ንባዕለይ ሓንቲ ጽብቕቲ ክዳን ገዚኤ ወይ ከም መሳቶይ ወጺኤ ተዘናጊዐ ኣይፈልጥን። ኣብ ጸባብ ገዛ ምስ ካልኣየይ ተኻርየ እየ ዝነብር። ኩሉ ጻዕረይ ንስድራይ ምዃኑ ብምእማን ብዓቢ ሓበን እየ ዝገብሮ ነይረ። ግዜ እንታይ ኣለዎ? ድሮ ከይተረድአኒ ስደት ካብ ዝመጽእ 10 ዓመት ተቖጺሩ። ኣብዚ ውሽጢ 10 ዓመት እቲ ብደም ረሃጸይ ዘምጽኦ ዝነበርኩ ገንዘብ ኣብ ህይወት ስድራ ቤተይ ዓቢ ጽልዋ ከም ዝፈጠረ ክርዳእ ጀመርኩ። እቲ ጽልዋ ድማ ከምቲ ዝሓልሞ ኣወንታውን ውጽኢታውን ዘይኮነስ፣ ብኣንጻሩ ኣሉታውን ውድቀትን ዝህብ ነበረ። ኣነ ገንዘብ ክሰደሎም ከለኹ፣ እቲ ዝሰደሎም ገንዘብ መበገሲት ገይሮም ገለ ንእሽቶ ትካል ዝኸፍትሉ ወይ ሓደ ዝረብሕ ስራሕ ዝጅምርሉ ይመስለኒ ነበረ። ግና ብኣንጻሩ እቲ ዝሰደሎም ዝነበርኩ ገንዘብ ንስድራ ቤተይ ናብ ተጸበይቲ፣ ለመንቲ፣ ተመጽወትቲ ቀይርዎም ነበረ። ብናተይ ገንዘብ ሓንቲ ስራሕ፣ ሓንቲ ትካል፣ ብሓፈሻ ንጽባሕ እትጠቕሞም ሓንቲ እኳ ኣይገበሩሉን። እቲ ዝሰደሎም ዝነበርኩ ገንዘብ ከም ስሩዕ ደመወዝ፣ ንዓይ ከም ግዴታ፣ ንዓቶም ከም መሰሎም ገይሮም ክወስድዎ ጀመሩ። እቲ ካባይ ዝቕበልዎ ናይ ሓወላ ገንዘብ ንዓኣቶም ናይ ወርሓዊ ቀለብ ጥራይ ዘይኮነስ፣ ናይ ስራሕ መንፈሶም ዝቐትል መርዚ ኮይኑ ነበረ። ሳሙኤል ሓወይ ኣብ ክንዲ ስራሕ ዝደሊ፣ "ዳኒ ጽባሕ ክሰድድ እዩ" እናበለ ኣብ ዓራቱ ጠንቀላላዕ ክብል ይውዕል ነበረ። ኣቦይ ነታ ንእሽቶ ድኳን ሸይጡ፣ "ወደይ ኣብ ኤውሮጳ ኣቐሚጠ ደኣ ንምንታይ እየ ዝደክም?" ኣብ ዝብል ናይ ትህኪትን ጃህራን ስምዒት ተዋሒጡ ነበረ። እቲ ዘገርም ግን እቲ ናይ ስነ ኣእምሮ ለውጢ ነበረ። ኣብ መጀመርያ ክሰደሎም ከለኹ ስድራይ፣ "የቐንየለይ ወደይ" ይብሉ ከም ዘይነበሩ፣ ጸኒሖም ግን፣ "ንምንታይ ውሒዱ? ደንጒኻ ሰዲድካልና? ቴለፎን ንምንታይ ዘይተልዕል?" እናበሉ ብትእዛዝ ዝመስል ክዛረቡኒ ጀመሩ። ናተይ ገንዘብ ምስዳድ ካብ ብድልየት ናብ ግዴታ ተቐየረ። ኣነ ኣብ ስደት ንሓንቲ ሳንቲም ንምርካብ ክልተ ስራሕ እናሰራሕኩ ንሰዓታት ብዘይ ዕረፍቲ ክደክም ከለኹ፣ ንሳቶም ግን ብናተይ ረሃጽ ንገዛእ ነብሶም ከም ሃብታማት ገይሮም ይቖጽርዋ ነበሩ። እቲ ዝሰደሎም ገንዘብ ንመነባብሮ ጥራይ ኣይነበረን። ካብ ባዕሎም ሓሊፎም ንኻልኦት ኣዝማድ ክምጽወቱ፣ ንዘይተደልየ ወጻኢታት ከውዕልዎ፣ "ዳንኤል ወድና ኣውሮጳ እንድዩ ዘሎ" ንዝብል ጃህራ ይጥቀምሉ ነበሩ። ካብ ንዕኦም ሓሊፉ ድማ፣ "ንሓውቦኻ ተጸሊእዎ ኣሎ፣ መሐከሚ ገንዘብ ስደድ፣ ንኣሞኻ ጓል ተመርዐላ እሞ ክንሕግዛ ኣለና፣ ስደድ" ዝብል ትእዛዛት ክበዝሐኒ ጀመረ። ኣነ ኸኣ የብለይን ዝብል ቃል ካብ ኣፈይ ከውጽእ ይደሊ ኣይነበርኩን። የብለይን እንተኢለ፣ ፍቕሪ ስድራይ ዘይብለ ጨካን ከም ዝኾንኩ ኮይኑ ይስምዐኒ ነይሩ። ስለዚ ህይወተይ ንምቕያር ወይ ንመጻኢየይ ንምህናጽ ዘይኮነስ፣ ስድራይ ስደድ እንክብሉኒ የብለይን ንኸይብል ጥራሕ እሰርሕ ነበርኩ። ኣነ እቲ ዘይተረዳእክዎ ነገር እምበኣር፣ እቲ ንስድራ ቤተይ ዝሰዶ ዝነበርኩ ገንዘብ እዩ። ንዓኣቶም ከም ዘይሰርሑ ገይሩ ኣልሚስዎም፣ ንዓይ ድማ ንገዛእ ርእሰይ ከይሓስብ፣ ካብ ክኾኖ ዝግብአኒ ህይወት ንድሕሪት ተጎቲተ ተሪፈ ነበርኩ። ኣነ ከም መንእሰይ ብዛዕባ ገዛእ ርእሰይ፣ ብዛዕባ መጻኢየይ፣ ብዛዕባ ትምህርተይ ወይ ብዛዕባ ምምስራት ሓዳር ሓንቲ መዓልቲ ሓሲበ ኣይፈልጥን። ድሕሪ 10 ዓመት ካብ ዕለታት ሓደ መዓልቲ ግን፣ ኩሉ ን10 ዓመታት ዝገበርክዎ ጌጋ ምንባሩ ዘብርሀለይ ኣጋጣሚ ተፈጥረ። ምስቶም ኣብ ስደት ዝፈልጦም ሰለስተ ኣዕሩኽተይ ኣብ ሓደ መዘናግዒ ተኣኪብና፣ መስተ እናሰተና ዕላል ጀመርና። ዋላ እኳ ናብ ስደት ቀዲመዮም ይምጻእ እምበር፣ ኩሎም መዛኖይ እዮም ነይሮም። እቲ ዕላል ብዛዕባ ፖለቲካ ጀሚሩ፣ ደሓር ዕላልና ናብ ብዛዕባ ዘለናዮ ህይወት፣ ብዛዕባ መጻኢና ምስ ተቐየረ፣ ሓደ ዮናስ ዝበሃል ዓርክና፣ "እሞ ጀምዓ፣ ኣነ ድሕሪ 3 ወርሒ ናብ ዓዲ ክኸይድ ይሓስብ ኣለኹ። ስድራ እታ ዝሰራሕኽዋ ገዛ ተወዲኣ ከም ዘላ ሓቢሮምኒ ኣለዉ። መኪና እውን ከምቲ ዝረኣኹሞ ገዚኤ ኣለኹ። ሕጂ ስድራይ እውን ጓል ሰብ መሪጽናልካ ኣለና ስለ ዝብሉኒ ዘለዉ፣ ንእግረ መገደይ ተመሪዐ ክምለስ ምዃነይ ክሕብረኩም እደሊ። ኣብኡ ከለኹም ከኣ ክትምርቑና" በለና እናተሓጎሰ። ሮቤል ዝበሃል ዓርክና ቀጺሉ ተዛረበ። "ዋው፣ እንቋዕ ደስ በለካ ዮናስ ሓወይ። ኣነ እውን ትማሊ ምስ ምንኣስ ሓወይ ብቴሌፎን ተደዋዊልና፣ እቲ ዝኸፈትኩሎም ናይ ሸቐጥ ድኳን ጽቡቕ ይኸይድ ከም ዘሎ ነጊሮምኒ። እቲ ደስ ዘብል ነገር ሕጂ ካባይ ገንዘብ ኣይጽበዩን እዮም። እኳ ደኣስ ንሳቶም እዮም ክሰዱለይ ዝኽእሉ" ኢሉ ብምቕላድ ኣስሓቐና። "ካብ ድሕሪ ሕጂ ካብ ስድራይ ነጻ ኮይነ ናብ ናይ ገዛእ ርእሰይ ህይወት ጥራይ እየ ከተኩር። ኣነ እውን ከም ዮናስ ኣብዚ ቀረባ ግዜ ምስታ ትፈልጥዋ ቆልዓ ክንውዳእ ሓሲበ ኣለኹ" ኢሉ ብሓበን ተዛረበ። እቲ ሰመረ ዝበሃል ሳልሳይ ዓርክና ኣብዚ ዓዲ ሓዳር መስሪቱ ክልተ ቆልዑ ዝወለደ እውን ብወገኑ፣ "ያ ጀምዓ፣ ሓዳር ጽቡቕ እዩ፣ የሳልጠልኩም። ኣነ ድማ" ኢሉ ዝዓቖሮ ገንዘብ ነገረና። ኩላትና በቲ ዝጸውዖ ቁጽሪ ተገረምና፣ ብፍላይ ድማ ኣነ። ኩሎም ብዛዕባ ዝኸፈትዎ ትካል፣ ብዛዕባ ዘዋህለልዎ ሃብቲ፣ ብዛዕባ ዝመስረትዎ ርጉእ ህይወት ከዕልሉ ከለዉ፣ ቁጠባዊ ዓቕሞም ከም ዘደልደሉን ንመጻኢኦም ድሉዋት ምዃኖምን ክዛረቡ ከለዉ፣ ኣነ ኣብ ውሽጠይ ብዓቢ ፍርሒ ተዋሒጠ ነበርኩ። ነፍሲ ወከፍ ኣብ ስደት ካባይ ዝወሓደ ዓመታት ዝገበሩ እዮም። ግና ኩሎም መደብ ኣለዎም። ኩሎም ንውልቆም ዝሓዝዎ ሃብቲ ኣለዎም። ኣነኸ? ኢለ ክሓስብ ዝን በልኩ። ሓደ ካብቶም ኣዕሩኽተይ ናባይ ገጹ ቁሊሕ ኢሉ፣ "ዳኒኸ?" ኢሉ ካብ ሓሳብ መለሰኒ። "ንስኻ እኳ ኣብዚ ስደት ነዊሕ ስለ ዝገበርካ ካልእ ጌርካ ትኸውን" ኢሉ ተዛረበ። ኣነ ብትሑት ድምጺ፣ "ጽቡቕ ኣለኻ፣ ግን ኣነ ጌና እየ፣ ስድራይ ቁሩብ ጸገም ነይርዎም" ኢለዮ እንደገና ኣብ ናይ ባዕለይ ሓሳብ ርዒመ ዝን በልኩ። ን10 ዓመት ምሉእ ዝኸፈልክዎ ረሃጽ፣ ዝተሃረምክዎ ቁሪ፣ ብጀካ እቲ ንስድራይ ዝሰዶ ዝነበርኩ ሓወላ፣ ኣብ ኢደይ ሓንቲ ከም ዘይብለይ ኣብታ ደቓይቕ እቲኣ ተገንዘብኩ። ኣብ ባንከይ ዝነበረ ገንዘብ ንሓደ ወርሒ ክራይ ገዛ እውን ብኣድማዕነት ዘይሽፍን ምንባሩ ምስ ተዘከርኩ፣ ነብሰይ ጸላእኽዋ። ኣብቲ ሰዓት እቲ ኣብ ጥቓይ ኮፍ ኢሉ ዝነበረ ሰመረ ናባይ ጠመተ። ነቲ ኩነታተይ ዝተረድኦ እመስል ነበረ። እቲ ግዜ እናመሰየ ክኸይድ ከሎ፣ ክልቲኦም ክፋነዉና ከለዉ፣ ሰመረ፣ እቲ ብፍሉይ ዝቐርበኒ ዓርከይ ጥራይ ኣብቲ እንዳ ሻሂ ምሳይ ተረፈ። ሰመረ ኣዝዩ በሊሕን ንህይወት ብሎጂክ ዝሪኣን መንእሰይ እዩ። ክልቴና ጥራይ ምስ ተረፍና ድማ፣ "ዳኒ፣ ሎሚ ምሸት ኣብቲ ዕላልና ብዛዕባ መኪና፣ ገንዘብን ሃብትን ክለዓል ከሎ ገጽካ ክለዋወጥን ክትሓስብን እየ ርእየካ። እንታይ ጸገምካ? ንምንታይ ኢኻ ዝን ኢልካ ኔርካ?" ኢሉ ብድንጋጸ ብሓልዮትን ሓተተኒ። ክሓብኦ ኣይከኣልኩን። እቲ ንነዊሕ እዋን ተዓቢሱ ዝነበረ ስምዒተይ ተፈንጀረ። "ሰመረ ሓወይ፣ ኣነ ሓንቲ ሃብቲ የብለይን። ን10 ዓመት ሰሪሐ ግን ኩሉ ገንዘብ ንስድራይ ክሰዶ እየ ዘሕልፎ ዘለኹ። ሎሚ ንስኻትኩም ብዛዕባ መኪና፣ ገዛን ሓዳርን ክትዛረቡ ከለኹም ኣነ ባዶ ምዃነይ ተሰዊጥኒ። ስለዚ እየ ዝን ኢለ ዝነበርኩ። ስድራይ ብዘይካይ ህይወት የብሎምን። ግድን ክሰደሎም ኣለኒ። ግና ንነብሰይ ኮነ ንመጻኢየይ ዝሓዝኩላ ነገር የብለይን።" ኩሉ ናይ ውሽጠይ ነገርክዎ። ሰመረ ብኣግርሞት ርእሱ እናነቕነቐ፣ "ስማዕ እንዶ ዳኒ፣ ከመይ ጌርካ ንገዛእ ርእስኻ ከይሓዝካ ንስድራኻ ጥራይ ትሕግዝ? እዚ ንዓይ ነብሰ ጥልመት እዩ" በለኒ። ኣነ ስምዒታዊ ኮይነ፣ "ነብሰይ ጠሊመ? ሰመረ፣ ኣነ እኮ ንስድራይ እየ ዝሕግዝ ዘለኹ። እዚ ከመይ ኢሉ ጥልመት ይበሃል? ወለደይ እኳ እዮም" በልክዎ። "ኣይፋልን ዳኒ፣ ንስድራኻ ምሕጋዝ ቅዱስ ስራሕ እዩ። ግና እቲ ንስኻ ትገብሮ ዘለኻ ምሕጋዝ ዘይኮነስ ምጥፋእ እዩ። ንዓኻ የጥፍአካ ኣሎ፣ ንዓኣቶም ድማ የደስክሎም ኣሎ። ስምዓኒ፣ 10 ዓመት ሰሪሕኻ፣ እዚ ቀሊል ግዜ ኣይኮነን። ሓደ ሰብ ሓኪም ወይ ኢንጂነር ኮይኑ ተመሪቑ ዓብዪ ትካል ክኸፍት ዝኽእለሉ ግዜ እዩ። ንስኻ ግን ሕጂ እውን ኣብቲ ቅድሚ 10 ዓመት ናብዚ ሃገር ዝኣተኻላ ቀዳመይቲ መዓልቲ ደረጃ ህይወት ኢኻ ዘለኻ።" "ግን ከመይ ገይረ ንወለደይ ገንዘብ የብለይን ክብሎም እኽእል? ንሳቶም እኮ ኣብቲ ድኻ ዓዲ እዮም ዘለዉ። ኣነ ኣብዚ ዓዲ ኮይነ ንሳቶም ክስእኑ ሕልናይ ኣየፍቅደለይን።" "ዳኒ፣ ኣነ እውን ከማኻ ንስድራይ የፍቅሮም እየ። ንስድራይ ድማ እሕግዞም እየ። ግና ብምኽንያት እየ ዝሰደሎም ነይረ። ንኣሕዋተይ መዘናግዒ ወይ ስቕ ኢሎም ከጥፍእዎ ዘይኮነስ፣ ንግዲ ወይ ትምህርቲ ንኽጅምሩ ሓሲበ እየ ገንዘብ ዝሰደሎም ነይረ። ቅድሚ 3 ዓመት እንታይ ከም ዝገበርኩ ትፈልጥ? ካብ ሕጂ ወርሓዊ መቑነን የለን ኢለዮም። ኣብ ክንድኡ ግን ሓንሳብ ጽምም ኢለ ዋህሊለ ርብሕ ዝበለ ገንዘብ ሰዲደሎም። ሓደ ቀዋሚ ኣታዊ ዝህብ ትካል ከፊቶም። ንሓወይ ድማ ስራሕ ኮይናቶ ኣላ። ኣነ ሕጂ ናብኣቶም ወርሓዊ ዝሰደሉ ገንዘብ የብለይን። ንሳቶም ነብሶም ክኢሎም፣ ኣነ ድማ ንነብሰይ፣ ንሓዳረይ፣ ንደቀይ ክኢለ እነብር ኣለኹ። ንሰብ ከኣ ካብ ጸገሙ ከተሳግሮ ጥራይ ኢኻ ትኽእል እምበር ኣይተናብሮን ኢኻ። ንስኻ ግን ስድራይ ከይስእኑ ከይጠምዩ ትብል ኣለኻ። መን እዩ ዝጠሚ? ሓውካ ሳሙኤል እኹል ጎበዝ ዶ ኣይኮነን? ንምንታይ እዩ ስራሕ ዘይደሊ? ንምንታይ እዩ ንግዲ ዘይጅምር? ምኽንያቱ ወርሒ መጸ ኣብ ባንኪ ንስኻ ትሰደሉ ገንዘብ ከም ዘሎ ስለ ዝፈልጥ እዩ። ንስኻ ንስድራኻ ተመጽወቲ ትገብሮም ኣለኻ። ሰብ ድማ ምጽወታ ምስ ለመደ ስራሕ ይጸልእ። ናትካ ፍቕሪ ንስድራኻ ሃካያት ገይርዎም ኣሎ። ዳኒ፣ ንስኻ ከም ሓዊ ኢኻ ንባዕልኻ እናነደድካ ንሰባት ብርሃን ትህብ ዘለኻ። ኣብ መወዳእታ ግን ሓሙኽሽቲ ኮይንካ ጥራይ ኢኻ ክትተርፍ። ንስድራኻ ክትሕግዞም ኣለካ፣ ግዴታኻ እውን እዩ። እንተኾነ ግን ብዋጋ መጻኢኻ ክኸውን የብሉን" በለኒ ዳንኤል ንድር ኢሉ። ዘረባኡ ውሽጠይ ሰሪጹ እናተንከፈኒ ስቕ ኢለ ይሰምዖ ነበርኩ። ሰመረ ቁሩብ ኣተንፊሱ ቀጸለ። "ስማዕ፣ ንስድራይ ከምቲ ንስኻ ትገብሮም ዘለኻ ስቕ ኢለ ጥራይ ዝምጽወትሉ፣ ማለት ወርሓዊ ደሞዝ ዝህቦም እንተዝነብር፣ ክሳብ ሕጂ ተመጽወቲ እምበር ካልእ ኣይምኾኑን። እዚ ድማ ንዓይ ኮነ ንዕኦም ኣርባሒ ኣይኮነን። ኣነ ካባይ ተመጽወቲ ክኾኑ ኣይደልዮምን እየ። ንሶም እውን ካባይ ክምጽወቱ ኣይደልን እየ። ኣብዚ ስደት ዘለና ሰባት ንገንዘብ ክንብል ላዕልን ታሕትን እናበልና ብ100 ብ200 በብወርሒ ናብ ዓዲ ንሕውሎ ገንዘብ ንዓና ዝጎድኣና ኣይመስለናን እዩ። ቁሩብ እዩ እኮ እንዳበልና ግን ከይተፈለጠና ተዋህሊሉ ኣዝዩ ዝጎድኣና። ንዓና ገንዘብና የህልቕ፣ ኣብ ዓዲ ንዘለዉ ድማ ጽግዕተኛታት ክኾኑ ይገብሮም ኣሎ። ነፍሲ ወከፍ ወርሒ እናሰደድካ ኩልኹም ድኻታት ካብ ትኾኑ ሓንቲ ግዜ ጽምም ኢልካ ቆጢብካ ንዓኣቶም ዝኸውን ትካል ክኸፍቱ ከም ዘለዎም ርብሕ ዝበለ ገንዘብ ምስዳድ ይሓይሽ። ንስኻ ነፍስኻ ረሲዕኻ፣ ንሳቶም ድማ ብዓቕሞም ምስራሕ ረሲዖም ኣለዉ። እዚ ድማ ሓገዝ ዘይኮነስ ዕንወት እዩ" በለኒ ደጊሙ ሰመረ። ቃላት ሰመረ ከም መብረቕ እዩ ኣብ ርእሰይ ነጒዱ። ልክዕ ካብ ድቃሰይ ዝሑል ማይ ከም ዝተኻዕወኒ ከም ዝተበራበርኩ ኮይኑ ተሰምዐኒ። እዚ ኩሉ ዓመታት እንታይ ዝኸውን ነይረ በልኩ። ናይ ሰመረ ሓሳብ ሎጂካውን ሓቀኛን እዩ ነይሩ። ነቲ ን10 ዓመት ብስም ፍቕሪ ስድራ ተሰኪመዮ ዝጸናሕኩ ጌጋ ኣተሓሳስባ ሰመረ ብሓንቲ ምሸት ኣፍረሶ። በታ ምሸት እቲኣ ሓደ ዓቢ ውሳነ ወሰንኩ። እቲ ውሳነ ግን ቀሊል ኣይነበረን። ምኽንያቱ ነቲ ን10 ዓመት ዘልመድክዎም ናይ ስድራይ ወርሓዊ መቑነን ጠጠው ከብሎ ነበረኒ። እቲ ዝስዕብ ግጭትን ናይ ስድራይ ምሕራቕን ከቢድ ከም ዝኸውን ርዱእ ነበረ። ድሕሪ እቲ ምስ ሰመረ ዝነበረኒ ዕላል ለይቲ ክድቅስ ኣይከኣልኩን። ቃላቱ ኣብ እዝነይ ይቃላሕ ነበረ። ንስኻ ነብስኻ ረሲዕኻ፣ ንሳቶም ድማ ብዓቕሞም ምስራሕ ረሲዖሞ ኣለዉ ዝበለኒ ሓቂ ከም ጸሓይ በርሀለይ። ብድሕሪኡ ሓደ ዓቢን ከቢድን ውሳነ ወሰንኩ። እቲ ን10 ዓመት ብዘይ ምቁራጽ ዝሰዶ ዝነበርኩ ወርሓዊ ሓወላ ጠጠው ከብሎ። ዕላማይ ንስድራይ ክጠልም ወይ ክቐጽዕ ኣይነበረን። ብኣንጻሩ ገንዘበይ ብግቡእ ኣዋህሊለ፣ ሓንሳብ ጽምም ኢለ፣ ሓደ ርጉእ ኣታዊ ዝህቦም ትካል ክኸፍተሎም፣ ንዓይ እውን ንመጻኢየይ ዝኸውን መሰረት ክነድቕ እዩ ነይሩ። ግና ነዚ ሓሳብ እዚ ንስድራይ ብቴሌፎን ክነግሮም ከለኹ ከም ዝተጸበኽዎ ክርድኡኒ ኣይከኣሉን ነይሮም። "ሄሎ ኣቦይ፣ ከመይ ኣለኹም?" ኢለ ሓተትክዎ። "ወደይ፣ ከመይ ኣለኻ? ንሕና ኣብታ ትፈልጣ ፈጣሪ ሳላኻ ዝጎደለ የለን። ሕጂ ግን ገንዘብ ከም ዝሰደድካ ክትነግረኒ ዲኻ ደዊልካ?" በለኒ። "ኣይፋልካን ኣቦይ፣ ንዑ ኣይኮንኩን ደዊለ። የግዳስ ብኣንጻሩ ካብ ሎሚ ጀሚረ ወርሒ መጸ ገንዘብ ምልኣኽ ከቋርጾ ምዃነይ ክነግረኩም እየ ደዊለ" በልክዎ ዕትብ ኢለ። ኣቦይ ጽን ኢሉ ክሰምዓኒ ድሕሪ ምጽናሕ፣ "እንታይ ትብል? እንታይ ኢኻ ትብል ዘለኻ ወደይ? እንታይ ኣጋጢምካ? ሓሚምካ ድኻ? ወይስ ካብ ስራሕ ኣውጺኦምኻ?" በለኒ ድምጹ ዝተጨነቐ መስል። "ኣይፋልን ኣቦይ፣ ኣነ ፈጣሪ ይመስገን ደሓን እየ። ግና እዚ ን10 ዓመት ዝገበርናዮ ኣገባብ ጌጋ እዩ ነይሩ። ኣነ ን10 ዓመት ሰሪሐ ሓንቲ የብለይን። ንስኻ ድኳንና ዓጺኻዮ። ሳሙኤልን ካልኦት ኣሕዋተይን እውን ስራሕ ገዲፎም ተጸበይቲ ጥራይ እዮም ኮይኖም። እዚ ኣካይዳ ንዓይ ኮነ ንዓኻትኩም ኣይጠቅምን። ስለዚ ነዛ ወርሒ ክሰደልኩም እየ። ግና ብድሕሪኡ ወርሓዊ ዝለኣኽ ሰልዲ የብለይን። ሳሙኤል ስራሕ ይድለ" በልክዎ። ኣቦይ ብሕርቃን፣ "ኣታ እንታይ ኢኻ ትብል ዘለኻ? ኣይሰድድን እየ። እንታይ ማለት እዩ? ንሕና ተስፋና ንስኻ ኢኻ ኢልና እኳ ኢና ኩሉ ሓዲግናዮ። ሕጂ ደኣ መን ክቕልበና እዩ? ኣሕዋትካ እኮ ጌና ተመሃሮ እዮም። ኣብዛ ሃገር ስራሕ የለን። ንስኻ ኣብ ጽቡቕ ሃገር ኮፍ ኢልካ ንሕና ክንጠሚ ትፈርደና ኣለኻ?" በለኒ ሕጂ እውን ከይሓፈረ። "ኣቦይ፣ ሳሙኤል ጎኒ ጎኒ ትምህርቱ ክሰርሕ ይኽእል እዩ። ኣነ ካብ ዓዲ ክወጽእ ከለኹ ክንድኡ እየ ነይረ። ንሱ ሕጂ ካባይ ንላዕሊ ዓቕሚ ኣለዎ። ንዕኡ ኮነ ንኻልኦት ኣሕዋተይ ከም ዘይሰርሑ ዝገብሮም ዘሎ እቲ ኣነ ዝሰዶ ዘለኹ ገንዘብ እዩ። ኣቦይ ተረድኣኒ፣ እዚ ዝገብሮ ዘለኹ ንጥቕምኹም እዩ" በልክዎ። ኣደይ ካብ ርሑቕ እናጨደረት፣ "እታ ቴሌፎን እስከ ሃበኒ" ኢላ ክትዛረብ ቀጸለት። "ዳንኤል ወደይ፣ ኣየናይ ሰይጣን እዩ ክጻወተልካ ጀሚሩ? ምስ ሕማቓት መኻይድ እናዘርካ ድዮም ኣእምሮኻ መሪዞሞ? እቲ 10 ዓመት ዝመረቕናካ ምርቓ ነዚ ድዩ ነይሩ? ንስድራኻ የብለይን ክትብለና ሕልናኻ ከመይ ገይሩ ይፈቕደልካ?" በለትኒ። ዘረባ ኣደይ ተሰምዐኒ። ንብዓት ከይስዕረኒ እናተቓለስኩ፣ "ኣደይ፣ ይኽሕደኩም የለኹን፣ ግና ኣነ እውን ሰብ እየ፣ መጻኢ ኣለኒ እዩ። ንስኻትኩም ድማ ኣብ ዓቕምኹም ክትምርኮሱ ኣለኩም። ካብ ሎሚ ጀሚረ ነፍሲ ወከፍ ገንዘበይ ንመጻኢየይ ክሃንጸሉ እየ። ስራሕ ክትጅምሩ ግን ክሕግዘኩም እየ" ኢለ ምስ ስድራ ቤተይ በዚ ተፈላለና። ቴሌፎን ምስ ተዓጽወ ኣእዳወይ ይንቅጥቀጥ ነበረ። ድሕሪ ቴሌፎን ምድውዋለይ ህይወተይ ክቕይር ጀመርኩ። ስድራይ ንሰሙናት ኣይድውሉን ነይሮም። እንተደዊሎም እውን፣ "ንስኻ ተቐይርካ፣ ብገንዘብካ ተዕብየልና ኣለኻ፣ ነዞም ኣብዚ ዘለዉ ኣሕዋትካ ብጥሜት ክሞቱ ፈሪድካዮም" ዝብል ቃላት ይድርብዩለይ ነበሩ። እዞም ብጥሜት ክሞቱ እዮም ዝበሃሉ ዘለዉ ኣሕዋተይ እኮ ምሉእ ጥዕና ዘለዎም ክሰርሑ ዝኽእሉ መናእሰያት እዮም። ግና ን10 ዓመት ኣነ ብዝሰደሎም ገንዘብ ጥራይ ኣሚኖም ስቕ ኢሎም ኮፍ ኢሎም ክበልዑ ናይ ስራሕ መንፈሶም ደስኪሉ ነይሩ። እቲ ናይ ለውጢ ግዜ ንዓይ ኣዝዩ ከቢድ እዩ ነይሩ። ጨካን፣ ስድርኡ ዝረስዐ ዝብል ቃላት ኣብ ርእሰይ እናመጸ ብጭንቀት ኣእምሮይ ክትኮስ ደለየ። ግና ኣብቲ ዝወሰንክዎ ውሳነ ጸኒዐ ጠጠው በልኩ። ነብሰይን ስድራይን ንነዊሕ ዓመታት ኮንቱ ከም ዝተረፍኩ ተረዲኡኒ እዩ። ንሳቶም ተጸበይቲ ምዃኖም ከም ዘለዎ ኮይኑ ዓቕሞም ኣልሚሰዮም ነይረ። ኣነ ኸኣ ንዓይ ዝኸውን ሓንቲ ዘይብለይ ባዶ ኮይነ ነይረ። ስለዚ ነዚ ዓናዊ መስርሕ ብቖራጽነት ክበትኮ ነይርኒ። ኣዋርሕ ሓሊፉ ደመወዘይ ክቕበል ከለኹ ናብ ሓወላ ዘይኮነስ ናብ ባንክ ብምእታው ገንዘበይ ክዕቅብ ጀመርኩ። ኣብ ውሽጢ ሽዱሽተ ወርሒ ድማ ዘይሓሰብክዎ መጠን ገንዘብ ኣዋህለልኩ። ንገዛእ ርእሰይ ድማ ጽቡቕ ክዳን ክዕድግ፣ ጽቡቕ መግቢ ክበልዕ ጀመርኩ። ኣብ ውሽጢ ሓጺር ግዜ እቲ ዘጨንቐኒ ዝነበረ ናይ ክራይ ገዛ ተቓለለለይ። ሕሳብ ባንከይ ክውስኽ ጀመረ። ኣብ ኣእምሮይ እውን ሰላም ረኸብኩ። ምስ ኣዕሩኽተይ ክወጽእ ከለኹ ብዛዕባ መጻኢየይ ብተስፋ ክዛረብ ዘሰክፈኒ ኣይነበረን። ኣብቲ ዝሰርሓሉ ቦታ እውን ተወሳኺ ዕድል ናይ ትምህርቲ ስለ ዝረኸብኩ፣ ብጉልበት ሰሪሕኻ ጥራይ ዝመጽእ ገንዘብ እኹል ኣይነበረን። ሞያ ክህልወኒ ኣለዎ ኢለ ብምሕሳብ ምሸት ምሸት ክመሃር ጀመርኩ። ሰመረ ኸኣ ኣብ ዝረኸበኒ ኣጋጣሚ የተባብዐኒ ነበረ። ርኢኻ ዳኒ፣ እቲ ጾር ምስ ኣራገፍካ እዩ ድሮ ጉያ ጀሚርካ። ሕጂ ንስኻ ንነብስኻ ክትከውን ከለኻ፣ ስድራኻ ድማ ነቒሖም፣ ኣብ ገዛእ ርእሶም ምምርኳስ ጀሚሮም ይህልዉ እዮም በለኒ። ሰመረ ዝበሎ ሓቂ ነበረ። ናብ ሳሙኤል ሓወይ እንክድውለሉ ድምጹ ትሑት ገይሩ፣ ዳኒ ሓወይ፣ ይቕረታ ግበረልና፣ እቲ ዝበልካዮ ሓቂ እዩ ነይሩ። ክሳብ ሕጂ ኮፍ ኢልና ንጽበየካ ብምንባርና፣ ንዓኻ ጥራይ ዘይኮነስ፣ ነብስና እውን ጎዲእና ኢና። ዝሓለፈ ሰሙን ኣብ ሓደ ናይ ህንጻ ስራሕ ጀሚረ ኣለኹ። ንርእሰይ ክኢለ ንወለደይ እውን ክሕግዝ እየ። ከብርየካ እየ። ካብ ድሕሪ ሕጂ ንስኻ ብዛዕባ ህይወትካ ጥራይ ሕሰብ። ክሳብ ሎሚ ዝገበርካልና ዋላ እኳ ብሕመቕና ተዘይተጠቀምናሉ፣ ግን ዓብዪ ውዕለት እዩ ነይሩ። የቐንየልና በለኒ። ነዚ ምስ ሰማዕኹ ንፈለማ ግዜ ብሓጎስ ነባዕኩ። እቲ ጭካነ ዝመስል ውሳነይ ንሓወይ ሰብ ገይርዎ ነበረ። ኣብዚ ሓድሽ ምዕራፍ ህይወተይ ድማ ምስ ሓንቲ ኣዝያ ለባም ጓል ሰብ ተላለኹ። ንሳ ንዓይ ትርጉም ህይወት ብሓድሽ መልክዕ ዘርኣየትኒ ኣዝያ ምጭውትን መስተውዓሊትን ጓል እያ። ስማ ሳሮን ትበሃል። መጀመርታ ዝተላለናሉ ኣብ ሓደ ንኽልቴና ዝፈልጥ መርዓ እዩ። ሳሮን ካብተን ካልኦት ኣዋልድ ዝተፈልየት፣ ቀብዘርዘር ዘይትፈቱ፣ ብዝያዳ ኣብ ዓሚቕ ዕላል እተተኩር ኮይና ረኸብክዋ። ንሳ እውን ከማይ ኣብ ስደት ንሓያሎ ዓመታት ዝነበረት፣ ንነብሳን ንስድራ ቤታን ብሚዛን ክትሕግዝ ዝኸኣለት ሄዋን ነበረት። ቀስ ብቐስ ክንቀራረብ ጀመርና። ሓደ ምሸት ኣብ ሓደ ካፈ ኮፍ ኢልና እናዕለልና፣ እቲ ኣብ ውሽጠይ ተዓቢጡ ዝነበረ ናይ ሕልናይ መጎት ኣካፈልክዋ። ብዛዕባ እቲ ን10 ዓመት ዘሕለፍክዎ ናይ ሓወላ ባርነት፣ ብዛዕባ እቲ ዝወሰንክዎ ተሪር ውሳነይ፣ እቲ ካብ ስድራይ ዝመጸኒ ተቓውሞን ኩሉ ዘርዘርኩላ። ክዛረብ ከለኹ ሳሮን ብጽሞና ትሰምዐኒ ነበረት። ዓይኒ ዓይነይ እናጠመተት ድማ ከምዚ በለትኒ፣ ዳኒ፣ ንምንታይ እዩ ሕልናኻ ዝወቕሰካ ዘሎ? ስማዕ፣ ንነብሱ ዘየድሕን ንኻልእ ከድሕን ኣይክእልን እዩ። ንስኻ ን10 ዓመት ንስድራኻ እናሃብካ፣ ንባዕልኻ ግን ትጠፍእ ነይርካ። ንሳቶም ድማ ብናትካ ጻዕሪ ተጸበይቲ ኮይኖም ዓቕሞም ለሚሱ። እዚ ሕጂ ዝወሰንካዮ ስጉምቲ ንዓኻ ጥራይ ዘይኮነ፣ ንዓኣቶም እውን ቅኑዕ ውሳነ እዩ ነይሩ። ሰብ ክጽገም ከሎ፣ ወላ ሓደ ሰብ ክሕግዞ ከም ዘይክእል ምስ ፈለጠ እዩ ዝሰርሕ። ካብ ሕጂ ንደሓር ስድራኻ ካብ ትጽቢት ወጺኦም ሰብ ክኾኑ እዮም በለትኒ። ቃላታ ከም ናይ ሰመረ ቃላት ሓቀኛታትን ረዘንትን እዮም ነይሮም። ሳሮን ንዓይ ከም ተራ ጓል ጥራይ ዘይኮነትሲ፣ ከም መማኽርተይን ደጋፊተይን ኮነትኒ። ንሳ ንህይወት ብሚዛናዊ እያ ትግምግም። ፍቕሪ፣ ስድራ ማለት ንዓኣቶም እናነበርካ ንባዕልኻ ምጥፋእ ማለት ኣይኮነን እናበለት ኩሉ ግዜ ትመኽረኒ ነበረት። ብዝያዳ ዘቀራረበና ድማ፣ ንሳ እውን ንስድራ ቤታ ብመደብን ብስነ ስርዓትን እያ ትሕግዝ። ስድራኣ ንገዛእ ርእሶም ክኢሎም ክሰርሕሉ ዝኽእሉ ዕድል ፈጢራትሎም። ንሳ ድማ ኣብዚ ትምህርታን ስራሓን ተዕቢ ነበረት። እዚ ናይ ሓባር ኣተሓሳስባ ራእኒ ድማ ልብና ክተሓሓዝ ዝገበረ። ንሳ ኣብቲ ጸልማት ዝነበረ ህይወተይ ብርሃን ሒዛ መጸት። ብሳላ ምኽራን ደገፋን ድማ እቲ ስድራይ ረሲዐዮም፣ ጠሊመዮም ዝብል ናይ ሕልና ወቐሳ ካባይ ረሓቐ። ርክብና እናዓሞቐ ከይዱ ናብ ፍቕሪ ምስ ተቐየረ፣ ተረዳዲእና ተሰማሚዕና ድማ ኣብ ሓደ ሓሳብ በጻሕና። ብሓባር ንመጻኢና ብሩህ መሰረት ኣንጺፍና። ድሕሪ ሓደ ወርሒ ክንምርዖ መደብ ሒዝና ኣለና። ኣነ ናይ ሓወላ ባርያ ዝነበርኩ መንእሰይ፣ ሕጂ ግን ናይ ገዛእ ርእሰይ ሓዳር ክምስርት ስድራ ክገብር ተዳልየ ኣለኹ። ስድራይ እውን በብቑሩብ እቲ ሓቂ እናተረድኦም መጺኡ ኣሎ። ኣሕዋተይ ስራሕ ጀሚሮም ኣለዉ። ኣነ እውን ከምቲ ቃል ዝኣተኽዎ ኣብ መዓልቲ መርዓይ ሓደ ጽቡቕ ናይ ትካል መበገሲ ዝኸውን ገንዘብ ክሰደሎም ሓሲበ ኣለኹ። ከም ቀደም በብወርሒ ዘይኮነስ ሓንሳብን ንሓዋሩን ዝጠቕሞም። ኣሕዋተይን ኣሓተይን፣ ብፍላይ ኣብዚ ናይ ስደት ዓለም እትርከቡ፣ ነዛ ዛንታይ ብጽሞና ስለ ዝሰማዕኩማ ኣመስግነኩም። ቅድሚ ምፍልላይና ግን ካብ ተመኩሮይ ዝወሰድክዎ መልእኽቲ ክገድፈልኩም እደሊ። ንስድራኹም ገንዘብ ኣይትልኣኹ ኣይብለኩምን እየ። ስድራኹም ክሕገዙ ይግባእ እዩ፣ ግዴታኹም እውን እዩ። ግና እቲ ሓገዝኩም ኣገባብ ዝሓለወ ክኸውን ኣለዎ። ቅድሚ ንባዕልኻትኩም ምዃንኩም ንስድራኹም ኣይትኹኑ። ንስኻትኩም እንተጠፊእኹም ንስድራኹም ዝሕግዞም የለን። ፈለማ ንርእስኹም ኣደልድሉ፣ ትምህርትኹም ወድኡ፣ መጻኢኹም መስርቱ። ስድራኹም ኣብ ምጽወታ ክነብሩ ኣይተለማምድዎም። ከምቲ ቻይናውያን ዝበልዎ፣ ዓሳ ገፊፍካ ኣይትሃቦ፣ ኣብ ክንድኡ ኣጋፍፋ ዓሳ ምሃሮ። ኣብ ገዛእ ርእሶም ክምርኮሱ ሓግዝዎም። እዚ እንተጌርና፣ ንሕና እውን ኣብ ስደት ኣይክንጠፍእን ኢና፣ ስድራና እውን ኣብ ዓዲ ብኽብሪ ክነብሩ እዮም። ተፈጸመ። ክታውሎ ኣውሎ፣ ክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽዩ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣ ብምስታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽዩ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።